ሰላም ኣብ ኩሉ ኩርናዕ ዓለም ትነብሩ ናይ ዩቲዩብ ተኸታተልቲ፣ ከመይ ትኾኑ? ንሎማዓንቲ ሒዘልኩም መፂአ ዘለኹ ኣርእስቲ ሕጉስ ህይወት ንኽንመርሕ ዘኽእሉና መንገድታት ሒዘልኩም መፂአ ኣለኹ። ስጋዕ መጨረሻ ንኽትከታተሉ ብኽብሪ ይዕድም። ኩሉ ሰብ ሕጉስ ህይወት ንኽመርሕ ላዕልን ታሕትን ይብል ማለት እዩ። ንሰርሕ፣ ገንዘብ ንረክብ፣ ብዝረኸብናዮ ገንዘብ ንደልዮ ነገር እንዳገዛእና ሕጉሳት ምዃን ንጽዕር። ግን ብገንዘብ ዝርከብ ሓጎስ እኹል ኣይኮነን፣ ማለት ቀጻልነት የብሉን። ዘይነጽፍ ሓጎስ ንምርካብ እዞም ቀጺለ ዝጠቕሰልኩም መንገድታት ክንክተል ከለና ሓጎስና ቀጻልነት ዘለዎ ይኸውን ማለት እዩ። ስለዚ ቀዳማይ ሕጉስ ህይወት ንክህልወና ዝገብረና ነገር እንታይ እዩ? ነብስኻ ምስ ካልእ ሰብ ዘይምውድዳር። እንድሕር ናይ ምውድዳር ልምዲ ኣለና እንታይ ኢና ንኸውን? ኩሉ ግዜ እቲ ካልእ ሰብ ዝጠዓሞ ንሕና ግን ዝሸገረና እዩ ዝመስለና ማለት እዩ። ምክንያቱ እቲ ሰብ ብደገ ክንሪኦ ከለና ምንም ዓይነት ናይ ህይወት ቃልሲ ዘለዎ ኣይመስለናን እዩ። እቲ ሓቂ ግን እንታይ እዩ? ኩሉ ሰብ እንዳተቓለሰ እዩ ዝነብር። ኩሉ ሰብ ናይ ባዕሉ ዝኾነ ንሰብ ዘይረኣዮ ናይ ህይወት ቃልሲ ኣለዎ። ሓደ ሓደ ንጥዕና ክቃለሱ ይኽእሉ እዮም። ሓደ ሓደ ከዓ ጸገሞም ናይ ገንዘብ ክኸውን ይኽእል እዩ። ሓደ ሓደ ናይ ማሕበራዊ ህይወት ክኸውን ይኽእል እዩ። ስለዚ እቲ ሓቂ እዚ ከሎ ማለት ኩሉ እንዳተቓለሰ ከም ዝነብር ኣይርድአናን እዩ፣ እንድሕር ህይወትና እንዳወዳደርና ንነብር እንድሕር ኮይና ማለት እዩ። ስለዚ ውድድር ሓጎስና ንኽጠፍእ ካብ ዝገብር ነገር ሓደ እዩ። ናይ ሓጎስና መለክዒ ብምውድዳር ዘይኮነስ ትማሊ እንታይ ነይረ፣ ሎማዓንቲ እንታይ ክኸውን ኣለኒ እምበር እከለ እንታይ ኣለዎ፣ እከለ ኣብ ከመይ በፂሑ ንብል እንድሕር ኮይና ናህና ኣብ ኢድና ዘሎ ነገር ብቑዕ መሲሉ ኣይረኣየናን እዩ። ካልእ ከዓ ሕጉስ ህይወት ንኽንነብር ትኹረትና ኣብ ዘይብልና ነገር ዘይኮነስ ኣብ ዘለና ነገር ነትኩር። ኣብ ዘይብልና ነገር እንድሕር ነትኩር ኮይና ዘለና ነገር ክንጥቀመሉ ኣይንኽእልን ኢና ማለት እዩ። ኩሉ ግዜ እዚ ነገር ዝጎዲልኒ፣ እዚ ነገር ዝየብለይ እንድሕር ንብል ኮይና ዘለና ነገር ከይተጠቐምናሉ ኤክስፓየር ክገብር ይኽእል እዩ ማለት እዩ። ዘለና ነገር ኣብ ጥቕሚ ከየውዓልናዮ ክባላሾ ይኽእል እዩ። ስለዚ ሕጉስ ህይወት ንክህልወና ኣብ ዘይብልና ዘይኮነስ ኣብ ዘለና ነገር ነትኩር። ኣብ ዘለና ነገር ከዓ ክነትኩር ከለና ብዙሕ ፅቡቕ ነገራት እንዳረኸብና ንመፅእ፣ ማለት ምምስጋን ንጅምር። ኣብ ዘለና እንድሕር ነትኩር ኮይና ኣመስገንቲ ንኸውን። ምስጋና ከዓ ናብ ህይወትና ብዙሓት ፅቡቕ ነገራት ንኽመፁ፣ ብዙሓት ፅቡቕ ነገራት ንኽንረክብ ይገብረና ማለት እዩ። ምስኡ ከዓኒ እንታይ እዩ ኣብዚ ክንፈልጦ ዝግባኣና ነገር ማለት እዩ፣ ብሓጎስ ንምንባር ኩሉ ነገር ስለ ዝተማልኣልካ ኣይኮነን ሕጉስ ህይወት ትነብር። እንድሕር ኣስተውዒልናዮ ሕጂ ዘለና ነገር እውን ሕጉሳት ክገብረና ይኽእል እዩ። ናይ ግድን ብዙሕ ነገር ስለተማልኣልና ኣይኮናን ሕጉሳት ንኸውን። እንድሕር ርኢና ኣብ ዓለም ሕጂ ብዙሓት ፍሉጣት ሰባት ብዙሕ ነገር ተማሊእሎም ዝበሃሉ ሰባት ነብሶም ከጥፍኡ፣ ነብሶም ክጎድኡ፣ ነብሶም ኣብ ዘይኮነ ነገር ክወድቕ ንርኢ። ስለዚ ኣብ ዘለና ነገር እንድሕር ነትኩር ኮይና ግን ዘለና ነገር እኹል ምዃኑ ንፈልጥ። ምክንያቱ ንሕና ዘለና ነገር ዘይብሎም ብዙሓት ዘሕዝኑ ሰባት እውን ኣለዉ። ብዙሓት ዝሕዝኑ ሰባት ኣለዉ፣ ብዙሓት ዝተጎድኡ ሰባት ኣለዉ። ሕጂ ንሕና ንትንፍሶ ዘለና ኣየር፣ ሕጂ ንሕና ንኸደሉ ዘለና መንገዲ ምኻድ ዝተሰኣኖም ኣብ ከቢድ ፀገም ዘለዉ ሰባት ኣለዉ። ንሕና ግን እዚ ሕጂ ዘለና ነገር ኣይነስተማቕሮን ዘለና፣ ምክንያቱ ኣብ ዘይብልና ነገር ስለ ነትኩር ማለት እዩ። ኣብ ዘለና ነገር ምትኳር እንድሕር ጀሚርና ግን ሓጎስና እንዳበዝሐ ይኸይድ፣ ሓጎስና ቀፃልነት ዘለዎ እንዳኾነ ይኸይድ፣ ኣመስገንቲ እንዳኾንና ንኸይድ። እዚኣ ኸዓ እታ ካልኣይቲ ሕጉስ ህይወት ንክህልወና ትኽእለና መንገዲ እያ ማለት እዩ። ካልእ ከዓ ሕጉስ ዝገብረና ብሓጎስ ንክንነብር ዘኽእለና ነገር እንታይ እዩ? ንባዕልኻ ምምሳል። ንባዕልኻ ምምሳል ክበሃል ከሎ ነዚ ተፈጢርናሉ ዘለና ምስሊ ምምሳል ማለት እዩ። ማለት ንኻልእ ሰብ ንምምሳል ክንፅዕር ከለና ንነብስና እንዳፀላእናዮ ኢና ንመፅእ። ነብስና እንዳፀላእናዮ ወይ ነብስና ሰነፍ ዝኾንና ይመስለና፣ ነብስና ምቕባል ይኣብየና፣ ምስ ባዕልና ከዓ እንዳተባኣስና ንኸይድ ማለት እዩ። ንባዕልና እንድሕር ንመስል ኮይና ግን ዘለና ነገር እኹል ምዃኑ፣ ዘለና ነገር ምልኩዕ ምዃኑ፣ ዘለና ነገር ንኽንሕጎስ እኹል ምዃኑ እንዳፈለጥና ንኸይድ እንድሕር ንባዕልና ንመስል ኮይና ማለት እዩ። ንባዕልና እንድሕር ዘይንመስል ኮይና ግን ወይ ኮላይ ካልእ ትምኒት እንድሕር ኣለና፣ ንኣብነት ሕጂ ሓደ ዘንበብክዎ ነገር እንታይ እዩ ዝብል፣ ሓጎስና ካብ ዘስእነና ነገር እንታይ እዩ? ኣነ ሕጉስ ክኸውን ዝኽእል ከም እከለ እንድሕር ገይረ እየ ንብል እንድሕር ኮይና፣ ንኣብነት ሕጂ ሓደ ዓሳ ኣነ ሕጉስ ክኸውን ዝኽእል ከም ዑፍ እንድሕር በሪረ እየ እንድሕር ዝብል ኮይኑ፣ ዕድመ ልክዑ ከም ዑፍ ክበርር ኣይክእልን እዩ። ስለዚ ሕጉስ ከዓ ክኸውን ኣይክእልን እዩ። ስለዚ ነብስኻ ምዃን ንምንታይ እዩ ዝጠቕመና ማለት እዩ? ንነብስና ንኽንፈቱ ይገብረና። ነብስና ባዕልና እንድሕር ፈቲናዮ ከዓ ብኻልኦት ንኽንፍቶ፣ ብኻልኦት ንኽንድነቕ ይረድአና። ካልእ ከዓ ሕጉሳት ንኽንከውን ንሰባት ክነሐጉስ ምፅዓር የብልናን። እዚ ማለት እንታይ ማለት እዩ? ከምዚ ፒፕል ፕሊዘር ንምዃን እንድሕር ንፍትን ኮይና፣ ንሰባት ኣብዚሕና ንኽነሐጉስ ንፍትን እንድሕር ኮይና፣ ሕጉሳት ክንከውን ኣይንኽእል ኢና። ሰባት ኣብዚሕና ክነሐጉሶም ብዝፀዓርና ቁፅሪ እቲ ዘይገበርናሎም ነገር ምቁፃር ይጅምሩ። ንሕና ከዓኒ ክሕጉሶ እንዲ ከምዚ ገይረ፣ ንምንታይ ዘይተሓጎሰ እንዳበልና ክንባሳጮ ንኽእል ወይ ኮላይ ሓጎስና ክጠፍእ ይኽእል። ስለዚ እቲ ዝሓሸ ነገር እንታይ ማለት እዩ? ኣብ ክንዲ ንሰባት ኣብዚሕና ክነሐጉስ ንፅዕር፣ ሕልናና ዝፈቕዶ ነገር እንዳገበርና፣ ምስ ሕልናና ዝሰማማዕ ነገር እንዳገበርና ተነበርና ሕጉሳት ይገብረና ማለት እዩ። ምኽንያቱ ንሰባት ክነሐጉስ ኢልና ዘይኮነ ነገር እንድሕር ንገብር ኮይና፣ እቶም ርህሩሃት ናይ ርህራሄ ስራሕ ክንሰርሕ ከለና ክሕጎሱ እዮም። እቶም ጨካናት ከዓ ናይ ጭካነ ስራሕ ክንሰርሕ ከለና እዮም ክሕጎሱ ዝኽእሉ። ንሕና ግን እንታይ ኢና ክንገብር ዘለና? ሕጉሳት ንኽንከውን ናይ ግድን ንሰብ ክነሐጉስ ኢልና ዝግበርን ዘይግበርን ነገር ኣይኮናን ክንገብር ዘለና። ኣብ ክንዲ ዝግበርን ዘይግበርን ነገር ምግባር ንሕልናና ሰላም ዝህበና ነገር ጌርና ውሽጥና ክነሐጉስ ከለና ሕጉስ ህይወት ይህልወና። ካልእ ከዓ ሕጉስ ህይወት ንኽንነብር ዝገብረና ነገር እንታይ እዩ? ኣብ ግዝያዊ ናይ ሓጎስ ምንጭታት ጥራሕ እንድሕር ዘይነትኩር ኮይና፣ ማለት ግዝያዊ ናይ ሓጎስ ምንጭታት ዝበሃሉ ነገራት ኣለዉ። ንኣብነት ሕጂ ክንስዕስዕ ከለና፣ ጂምናስቲክ ክንሰርሕ ከለና፣ ዝኾነ ንፈትዎ ሰብ ረኺብና ክነዕልል ከለና፣ ምስኡ ግዜ ክነሕልፍ ከለና፣ ዝኾነ ሓደ ሓደ ዘነቓቕሑ መስተ ነገራት፣ ዝስተዩ ነገራት ክንወስድ ከለና ንግዜኡ ሕጉሳት ክንከውን ንኽእል ኢና። ግን ንግዜኡ እዩ። ድሕሪ ዝተወሰነ ግዜ ከዓ ናብታ ዝነበርናያ ዘይሕጉስቲ ህይወት ንምለስ ማለት እዩ። ቀጻልነት ዘለዎ ናይ ሓጎስ ምንጪ ዝርከብ ካብ ውሽጥና እዩ። ሓጎስና ካብ ውሽጥና ዝተበገሰ እንድሕር ኮይኑ፣ ሓጎስና ካብ ኣተሓሳስባና ዝተበገሰ፣ ካብ ንሕዞ ዓላማ ዝተበገሰ እንድሕር ኮይኑ፣ ዓላማና ከዓ ናብ ተግባር እንድሕር ንቕይሮ ኮይና፣ ቀጻልነት ዘለዎ ሓጎስ ንረክብ፣ ብሓጎስ ዝተመልአ ህይወት ከዓ ንመርሕ ማለት እዩ። ካልእ ከዓ እንታይ እዩ? ሕጉስ ህይወት ንክህልወና ዝገብረና ነገር እንታይ እዩ? ዘይቅየር ነገር ወይ ኮላይ ዘይልወጥ ነገር ክንቅበሎ ከለና ሕጉሳት ንኸውን። እዚኣ ብፍላይ ንዓይ ዓብዪ ነገር ኣብ ህይወተይ ንክዝክር እያ ትገብረኒ ማለት እዩ። እቲ ነገር ኣይቅየርን እዩ። ንሕና ከዓ ደጋጊምና ኣብቲ ዘይቅየር ነገር ጉልበትና፣ ረሃፅና፣ ግዜና፣ ኢነርጂና እንድሕር ነውዕል ኮይና ንደክም። ምስ ደኸምና ከዓ ብስጭት ይፈጥረልና። እቲ ነገር ኣይቅየርን እዩ። ንሕና ከዓ ብዙሕ ነገራትና ኣብቲ ዘይቅየር ነገር ስለ ዘባኸና ብስጭት እንዳፈጠረልና ይኸይድ። ስለዚ እቲ ዘይቅየር ነገር እንድሕር ተቐቢልናዮ፣ ተሰማሚዕና ምስቲ ዘይቅየር ነገር ክንነብር ንኽእል ኢና። ካልእ ከዓ ናይ ሓጎስ ምንጪ፣ ናይ ሕጉስ ህይወት ምንጪ እንታይ እዩ? ነብስኻ ምፍታው እዩ። ነብስኻ ባዕልኻ እንድሕር ዘይፈቲኻያ ካልእ ሰብ ክፈትዋ ኣይክእልን እዩ። ነብስኻ ባዕልኻ እንድሕር ዘየድኒቕካያ ካልእ ሰብ ከድንቐካ ኣይክእልን እዩ። ኣድናቖት ካብ ባዕልኻ እዩ ዝጅመር ማለት እዩ። ነብስኻ ምፍታው ክበሃል ከሎ እንታይ እዩ? ነብስኻ ምንክብኻብ፣ ከምኡ እውን ጌጋ ክትፍፅም ከለኻ ንነብስኻ ኣብ ምውቃስ ግዜ ካብ ምጥፋእ፣ ደጋጊምካ ነብስኻ ካብ ምውቃስ ካብቲ ጌጋ ዝተምሃርካዮ ነገር ኣብ ከምኡ ትኹረት ምግባር፣ ከምኡ እውን ዝኾነ ፅቡቕ ነገራት ክንገብር ከለና፣ ማለት ዝኾነ ሓደ ስራሕ ሰሪሕና ዓብዪ ኣታዊ ክንረክብ ከለና፣ ወይ ከቢድ ነገር ብፃዕርና ክነሸንፍ ከለና፣ ኣብ ከምዚ ዓይነት ኩነታት ንነብስና ክነድንቕ ኣለና፣ ንነብስና ክንጋብዝ ኣለና። ንኻልእ ሰብ ጥራሕ ኣይኮነን ዝጋበዝ፣ ንነብስኻ እውን እኹል ግብዣ ክትገብረላ፣ ክተድንቓ ይግባእ እዩ ማለት እዩ። ስለዚ ነብስና ምፍታው ክንጅምር ከለና ብሓጎስ ዝተመልአ ህይወት ይህልወና ማለት እዩ። ቀፃልነት ዘለዎ ሓጎስ ንረክብ። ካልእ ከዓ እንታይ እዩ? ሕጉስ ህይወት ንክህልወና ዝገብር ፅቡቕ ምሕሳብን ጽቡቕ ምግባርን እዩ። ጽቡቕ ምሕሳብ ክበሃል ከሎ እንታይ እዩ? ኩሉ ነገር ናይ ሓሳብ ውጽኢት እዩ። ንገብሮም ነገራት መጀመርያ ሓሳብ እዮም ነይሮም። እዞም ሓሳባት እዮም ናብ ተግባር ዝኸዱ ማለት እዩ። ስለዚ ኣተሓሳስባና ጽቡቕ እንድሕር ኮይኑ ማይንድ ሴትና እውን ጽቡቕ እዩ ዝኸውን ማለት እዩ። ከምኡ ከዓ ትርኢትና እውን ጽቡቕ ይኸውን ማለት እዩ። ደጋዊ ነገርና እውን ናይ ውሽጣዊ ኣተሓሳስባና ውጽኢት ስለ ዝኾነ። ካልእ ከዓ ሕጉሳት ንኽንከውን ዝገብረና ነገር እንታይ እዩ? ብዓላማ ምንባር ማለት ንሕና ብዓላማ ኢና ተፈጢርና። ዝኾነ ክነሳኽዖ ዝግብኣና ነገር ኣሎ። ስለዚ እቲ ነገርቲ ክንደልዮ ኣለና። ኣነ ንምንታይ እየ ተፈጢረ? ንሓደ ሰብ ንምንታይ ኢኻ ተፈጢርካ ክበሃል ከሎ ክምልስ እንድሕር ዘይክኢሉ ገና ናይ ህይወቱ ዓላማ፣ ናይ ዝተፈጠረሉ ዓላማ ኣይረኸቦን ማለት እዩ። ስለዚ ውሽጥኻ እንታይ ክትገብር ከለኻ ደስ ይብለካ? እንታይ ዓይነት ዓላማ ክትክተል ከለኻ ደስ ይብለካ? ስለዚ እቲ ዓላማ እቲ ክንረኽቦ ከለና ብጣዕሚ ሕጉሳት ንኸውን ማለት እዩ። ኩሉ ወዲ ሰብ ኣብ ውሽጡ ዝኾነ ክእለት ኣለዎ። ዝኾነ ነገር ከሳኽዖ ዝኽእል፣ ካልኦት ሰባት ከሳኽዕዎ ዘይክእሉ፣ ካልኦት ሰባት ክገብርዎ ዘይክእሉ፣ ግን እቲ ሓደ ሰብ ክገብሮ ዝኽእል ነገር ኣሎ። ማለት ብፍልይ ዝበለ ኩነታት ክፍጽሞ ዝኽእል ነገር ኣሎ። ስለዚ እቲ ዓላማና እቲ ንርከቦ። እቲ ዓላማ እቲ ምስ ረኸብናዮ ሓደ ዓላማ ጥራሕ እውን ዘይክኸውን ይኽእል። ብዙሕ ነገራት ክኾኑ ይኽእሉ። ሓደ ሰብ ክመሃር ይኽእል፣ ክነግድ ይኽእል፣ ከምኡውን ኣብ ዝተፈላለየ ነገር ክሳተፍ ይኽእል እዩ። ስለዚ እቲ ዓላማ እቲ ክንረኽቦ ከለና፣ እቲ ውሽጥና ደስ ዘብል፣ ውሽጥና ደጋጊምና ክንገብሮ ከለና ደስ ዘብለና ዓላማ ክንረኽቦ ከለና ህይወትና ከዓ ብሓጎስ ዝተመልአ ይኸውን። ስለዚ ናይ ሎማዓንቲ መደበይ እዚ ይመስል ነይሩ። ሕጉስ ህይወት ንምምራሕ ዘኽእሉና መንገድታት እየ ነጊረኩም። ዘለኩም ሓሳብ ኣብ ኮሜንት ኣቐምጡለይ። ካልኦት ሰባት ንክከታተልዎ እውን ሼር ግበሩለይ። ብዘቕረብኩምዎ ቪድዮ ዝተሰምዐኩም ስምዒት እዛ ቪድዮ ላይክ ብምግባር ግለጹለይ። ሓደሽቲ ዝኾንኩም ናይ መደበይ ተኸታተልቲ ከዓ ሰብስክራይብ ንክትገብሩ ብክብሪ ይዕድም። ሰላም።